ሃሎ፣ ኣዜብ እየ። ሕጂ ከዓኒ ናይ ገርብ ሞዴል ሒዘልኩም መፅየ ኣለኹ። ብኡ ክዛረብ እየ። ማዕታን ከመይ እዩ ናህና ኣራዳድኣ ንምግላፅ ዝኣክል እዩ። ምክንያቱ ገለገለ ሰባት ኣለና፣ ርኢና፣ ፅቡቅ ኣረዳድኣ ዘለና፣ እቲ ዝተረኸበ ዝኾነ ነገር ዘሎ ፅቡቅ ኣረዳድኣ ኣለና። ገሊኦም ከዓኒ ደይብሎም ኣረዳድኣ፣ ናብ ደይኮነ ነጋቲቭ ዝሰድዎ ሰባት ኣለዉ። ኣብ ፖዘቲቭ ሕጂ ንኣብነት ኣብ ዝኾነ ነገር ሪኦም ኣብ ፅቡቅ ዝወስድዎ ኣለዉ፣ ዝኾነ ሪኦም ከዓ ኣብ ሕማቅ ዝወስድዎ ኣለዉ። ገሊኦም ከዓኒ ሓንቲ ንእሽተይ ጥራሕ ዝርኢ ኣለዉ። ግን ብድበለፀ ንሕና ከም ሰብ መጠን ንሪኦ፣ ብጣዕሚ ውሕድ እዩ። እቲ ዓይንና ዝሪኦ ብጣዕሚ ውሕድ እዩ። ዓይንና ርእዩ ንሪኦ ዝኾነ ነገር ብርሃን ዝኸልከሎ ነገር ኢና ክንርኢ ንኽእል። እቲ ብርሃን ዝኸልከሎ ነገር ኣንፃባሪቑ ሓንጎልና ወሲዱ ምስቲ ኢንፎርሜሽን ዝኣከብናዮ ካብ ቆልዕትና ኣኪቡ ትርጉም ሂቡ ንዓና እንታይ ከም ንርኢ ዘለና፣ እንታይ ከም ንጥምት ዘለና ኣንደርስታንዲንግ ይህልወና። እንተዘየሎ ብጣዕሚ ከማኒ ዕውራት ኢና። ምክንያቱ ብጣዕሚ ብጣዕሚ ንእሽተይ ኢና ንርኢ። ብዙሕ ሕብርታት ኣሎ። እቲ ንሪኤን ሕብርታት እተን ሸውዓተ ሕብርታት እየን። ድሕራይ መዓልቲ ድሕን ደሊኹም ብኡ ክዛረብ እኽእል እየ። ግን ዝኾነ ነገር 100 ካብ 100 ከምዚ ክንብል ኣይንኽእልን ኢና። ምክንያቱ ኩሉ እቲ ንሪኦ ብደገ ዋላ እቲ ዘሎ ኣባና ከይህሉ ይኽእል እዩ። ሕጂ በዛ ሞዴል እዚኣ ክዛረብ እየ። ምክንያቱ ሕጂ ንኣብነት ምሽ ኣነ ቪድዮ ገይረ ኣለኹ። ሕጂ ኣብቲ ቪድዮ ዋላ ናይ ሓንቲ ቪድዮ ኣስተውዕሉ። ካብ ዋላ 10 ሰባት ድሕን ሪኦማ፣ እዚኦም 10 ሰባት ነናቶም ኣረዳድኣ ኣለዎም። ኣነ ክሪኦ እቲ ናተይ ቪድዮ ናተይ ኣረዳድኣ ናተይ ፍርዲ ኣለኒ። ሕጂ ምክንያቱ ንሕና ኣብቲ ሰዓት እቲ ናትና ስምዒትና ከመይ እዩ? ሕጉሳት ኮይና ዲና ነቲ ነገር ንቕብሎ ዘለና? ጉህያት ኮይና ዲና? ኣበይናይ ሲትዌሽን፣ ኣበይናይ ኩነታት፣ ኣበይናይ ህላውነት ኢና ዘለና? ሕጂ እዚ ከማኒ ንዝኾነ ነገር ትርጉም ህቦ እዩ። ከምቲ ስኻ ደለኻዮ፣ ሕጂ ብሻሉ ብዙሓት ሰባት ዝሓረቑ ኣለዉ ብናተይ ቪድዮ፣ ብዙሓት ከዓ ዝተሓጎሱ ኣለዉ፣ ብዙሓት ከዓኒ ኢንዲፈረንት ማእከላይ ዝኾኑ። ሕጂ ናታቶም ስቴት ኦፍ ማይንድ እዩ፣ ናታቶም ዘለዎ ኩነታት እዩ። እቶም ኣብ ሆስታይል ኣብ ሕማቕ ኩነታት ዘለዉ ዝኾነ ነገር ዝረኣይዎ ዋላ እታ ናተይ ቪድዮ ሕማቕ ይርድኦም። እንተዘይኮይኑስ ከመይ ገይሩ ነቲ ሓደ ሕማቕ ርድኦ፣ ነቲ ሓደ ሕማቕ? እዚ ኣረዳድኣና እዩ። ዝኾነ ነገር ኣብ ደገ ክንሪኦ ከለና ከመይ እዩ ንሕና ንወስዶ? እቲ ናትና ነገር እዩ። ኣብዚ ዓለም ንሕና ናፃ ኢና፣ ፍሪኩንሲ ግን ባዕልና ኣብ ደይኮነ ቦልቦላታት ስለ ንኣቱ እምበር ናፃ ኢና። ሕጂ ኣብቲ ናይ ክስታይ ናይ እንታይ ይበሃል ከ ናይ ሪሊጅን ገብታት ክኸድ ኣይደልን እየ እምበር ናፃ ኢና። ሓደ ነገር ርኢና እንታይ ኢና፣ እንታይ ካብኡ ንወስድ፣ ናትና እንታይ ዝበሃል እዩ፣ ናትና ሓቂ፣ ናትና ግቡእ እዩ። ሕጂ ንኣብነት ሕጂ ኣብቲ ናተይ ቪድዮ ሰባት ዝፈተውዎ ኣለዉ፣ ሰባት ዝፀልእዎ ኣለዉ። ዲፐንድ ከመይ ንሳቶም ፍሪኩንሲ ኣበይናይ ተሰማሚዑ ድዩ፣ ኣበይናይ ፍሪኩንሲ እዮም ዘለዉ። ንሕና ኤነርጂ ኢና። ኣብ ሓደ ካ ጠጠው ኣይብልን እዩ። እቲ ናትና ፍሪኩንሲ ይቀያየር እዩ። ዋላ ኣብኡ ከለና ሕጂ ድሕን ቴስት ጌርናዮ፣ ሓንሳብ ሓንሳብ ፅቡቅ ይስምዓና፣ ሓንሳብ ሓንሳብ ሕማቅ ይስምዓና። ዋላ ሓንቲ እኳ ኣይተቀየረን። ግን ንሕና ፍሪኩንሲ ስለ ዝኾንና እቲ ደይ ንሪኦ ነገራት ኣብ ደገ ካብ ውሽጥና ዘሎ ኢንፍሉወንስ ይገብረና እዩ፣ ይፀልወና እዩ። ብዙሕ ሰብ ምስ ነብሱ ስለ ደየፅንዕ፣ ምስ ነብሱ ስለ ዘይመሃር ድዩ ዝበሃል፣ ኣይፈልጦን እዩ እምበር ኣብ ደገ ንሪኦን ንሰምዖን ንበልዖን ንኽደኖን ነተንፍሶን ኩሉ ነገር በቲ ሓሙሽተ ሰንስ ዝያዳ የለና ከማን ብኡ እዩ ንዓና ክስታይ ዝገብረና። ሕጂ ዝኾነ ነገር ድሕን ርኢኻ ድሕን ደስ ኣይበለካን ኣብ ሓንጎል ምሽ ይርኢ ዓይኒ ምስተን ኩለን ህዋሳት ሓሙሽተ ይወስዶ ናብ ሓንጎል። ሓንጎል ሽዕኡ ከምኡ ደኣ መሰለ ዝተቐራረበ ኣውፂኡ ካብቲ ፋይል የቕርበልካ ኣብቲ ኮንሽስ ማይንድ ኣብ ቅርቢ፣ ካብቲ ታሕቲ ሓንጎል ናብቲ ዝለዓለ ኣብዚ የምፀልካ። ሕጂ ንኣብነት ናይ ኣዚለት ዘምሃርናዮ ብዙሕ ኣይንዝክሮን ኢና። ርሑቕ ርሑቕ እዩ ተዓቢጡ ኣሎ። ግን ትማሊ ዝተደረርናዮ ኮንሸስ ቀልጢፍካ ከተብሎ ትኽእል ኢኻ። ሕጂ ከነብሎ ንኽእል ኢና። ሕጂ ኩለ ኻ ኻ ዝብል ኢለ እየ ንኹልና እዩ ከምኡ ስለ ዝለመድኩ እዩ። ትግርኛ ኣይትፈልጥን ኢኺ? ክመሃር እየ። ንምሃር ኣለኹ ከዓ ካብዚታት እንዳማዕበለ ኸይድ። ከምኡ እዩ ነይሩ እቲ ትግርኛ፣ እቲ ገድሊ ናይ ኤርትራ ከማነይ ንበዓል ናተይ ትግርኛ ንምዕራይ ትግርኛ ከዓ ንክትዛረብ እዩ። ብዝኾነ ሕጂ ኣብ ካልእ ከይኣቱ ማእታን ሕጂ እዛ ትሪ ከርእየኩም እየ። እዚኣ ትሪ ከዓ ከምኡ ተብልኩም ከዓ ዋላ ሓንቲ ጥራሕ ክነግረኩም ኢለ እቲ ምኽንያቱ ንምንታይ ትግርኛ ብዙሕ ግዜ ብትግርኛ ድሕን ተማሂርካ እቲ ዝኾነ ቋንቋ በቲ ቋንቋ ድሕን ተማሂርካ ብዙሕ ግዜ ማስተር ትገብሮ። ምኽንያቱ ንሕና ክንዓቢ ከምዚ ትበሉ ከምዚ ኣይበሃልን እዩ፣ ብዙሕ ሪስትሪክሽን ስለ ዝነበረስ ምሽ ዶ ኒ ቋንቋ ትግርኛ ኻሲ፣ ብዙሕ ነገር ከተብል ኣይትኽእልን ኢኻ፣ ከተማዕብል ኣይትኽእልን። ሕጂ እዚኣ ገረብ እያ ክርእየኩም ከማን ኣይነበረን ንመጀመርታ። ሕጂ ሰባት ኣለዉ። Hold on። እንታይ እዚ እንታይ ይበሃል ኣምፅእ ኣለኻ። ኦኬ፣ ሰባት ኣለዉ። ኦኬ፣ እዚኣ ጥራሕ ሪኦም። ኦኬ፣ እዛ ጫፍ ናይ ገረብ ሪኦም። ኦኬ፣ ብዙሕ ድዛረቡ ኣለዉ፣ ብዙሕ ድዛረቡ። 100 ካብ 100 ፈሊጥና ኢና ኢሎም በዛ ጫፍ ናይ ገረብ ኣብ እንታይ ኣሎ ብዙ ድሕን ኢልካዮም፣ ወይ ከዓ ድሕንተ ኣብ ዲስካሽን ይኹን ዋላ ኣብ ገለ መታት በታ ጫፍ ናይ ገረብ ብኣ ከምኣ እያ፣ ካልእ ነገር የለን ብፍጹም። ኣብ ሃይማኖት ይኹን ኣብ ናይ ብዙሕ ነገራት ይኹን ብኸምዚ ዝኸዱ ሰባት ኣለዉ። እቶም ፈላጣት ቶታል ኣንደርስታንዲንግ ሙሉእ ትርድኢት ዘለዎም ካብ እዚ ናይ ማዝሎ ሃይራርኪ ኦፍ ኒድ ዝብል ኣብዚ ዘለዉ ሰባት እዞም ኣብዚ ዘለዉ ሰባት እዮም መብዛሕትኡ፣ ኪሪየስ ዘይኮኑ ክፈልጡ ገለ መልታት ዘይደልዩ በሊዖም ኣቢሎም ድቅሱ ሽግር የብሎም። እሳቶም እዮም መብዛሕትኡ ግዜ ድጥቅዑ ኸማን በዚ ድዛረቡ። ኦኬ፣ በዚ ድበሉ። ገሊኦም ከዓ ሽዑ ኖ፣ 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 እዚኦም ኮንቸስ ዝበሃሉ ማለት እዩ። ኮንቸስ እዚኦም ብዙሓት ሕጂ ኮንቸስ ዝበሃሉ ኖ፣ ገረብ ኣሎ፣ ገዛውትም ኣሎ። ኦኬ፣ ምናልባት ኣብ ትሕቲኡ ከማን ገለ ክኸውን ይኽእል፣ እህሉ ክኸውን እዩ፣ ኣይንፈልጥን ድብሉ ሰባት ከዓ ሕጂ፣ መለኸት ዝንፍሓሉ ሰዓት ስለ ዝኾነ፣ ሰዓቱ ስለ ዝኣኸለ ከምዚ ድብሉ ሰባት ሕጂ ኮንቸስ መፂኦም ኣሎ። ንነዊሕ ግዜ ግን ጸቕጢ ብብዙሕ ምኽንያታት ኣብዚ ጥራሕ ይረአ ነይሩ። እንታይ ሰዓቱ ክበሃል ከምዚ ሰዓቱ ጽቡቕ ሰዓት እዩ። ሕማቕ እንዳተገበረ ዘይረኣየሉ ግዜ። እዚ ኩሉ ክፍኣት ዝግበር፣ እዚ ኩሉ መከራ ዝግበር ሓድሽ ኣይኮነን። ሓድሽ ኣይኮነን። ሕጂ ምሽ ኣነ ኣብዚ ኣለኹ፣ እስኺ ምሽ ኣብኡ እኒሄ ኣለኺ፣ እስኻ ምሽ ኣብኡ እኒሄ ኣለኻ። እቲ ናትካ ፍረ ድሕን ንኽንደይ ሽሓት ዓመታት ኬድካ the same thing እዩ ነይሩ። እቲ ናብኡ ዝነበረ ፍረ ኣብዚ ኣሎ። እቲ ኢንፎርሜሽን ኣብቲ ሓንጎል፣ ኣብቲ ክትውለድ ከለኻ ድመፀካ ሓንጎል ብምሉኡ ኣብኡ ኣሎ። እቲ ምብርባር ጥራሕ እዩ ዘድሊ። ከም ገለ ኮይኑ ይበረው። ሕጂ እዚኦም ኩሎም ዘጋፍዑ ዘለዉ ኣብቲ ናታቶም DNA ኣለዎም። እሱ እዩ ስርሖም። ጉሩብ ኮንካ ኣታክ ምግባር። ኦኬ? ሕጂ ንኣብነት እዚ ውግእ ወይ ከዓኒ እዞም ብዙሕ ቆልዑት ዝሰርቁ፣ ቆልዑት ዝቐትሉ፣ ቆልዑት ዘጋፍዑ፣ ብዙሕ ብኦርጎን ናይ ሰባት፣ ብዙሕ ነገራት ዝበልዑ ኣለዉ፣ ዝሰትዩ ደም ናይ ቆልዑት ኣለዉ፣ ብዙሕ ንመስዋእቲ ዘቕርቦም ብዙሕ በብዓይነቱ እዩ ዘሎ። ቀደም ዝግበር ዝነበረ ስጋብ ሕጂ ኣብቲ ናቶም ጅን ስለ ዘሎ እዩ። መን እዩ ኸ ዝጥቃዕ? እዞም ኣብዚ ኮይኖም ንሕና ንፈልጥ ኢና ድብሉ፣ ዋላ ሓንቲ ዘይፈልጡ። ከምዚ እዩ። ብሕልፊ ሃይማኖት ዓቢ ወፐን። ወፐን ማለት ትፈልጥዎ ኢኹም፣ ከምዚ መሳርሒ ዓቢ ዝጥቀምሉ። ኣነ ሃይማኖታዊ እምበረይ ፖለቲካ ኣይኮንኩን። ፖለቲካን ሃይማኖትን ሓደ ቢዝነስ እዩ። ዓቢ ካምፓኒ ንሰብ መጽቀጢ፣ ዋላ ናይ ባይብል ዋላ ናይ ቁርኣን ተባሂሉ መዓት መጽሓፍቲ፣ መዓት እዚአን ዓበይቲ ካምፓኒታት እዚ ፕሪንት ዝገብራ ንናታተን ውላዶም ንኽንደይ ዓመታት ኣውሒሶምሎም እዮም። ብደምኩም፣ ብሓንጎልኩም፣ ብስምዒትኩም፣ ብኩሉ ናታትኩም ንደቆም የውሕስሎም። ንዓኻ ሙሉእ ከለኻ ሙሉእ ወዲዛ መሬት ወዲዛ መሬት ኤርትራዊ ማለት ጥራሕ፣ ወዲዛ መሬት ካልእ እዩ። ወዲዛ መሬት ከለኻ እቶም ተደርበዩ ንዓኻ ባርያ ገይሮምኻ፣ ካብኣቶም ሓዋዊሶም ካልእ ወተሃደራት ኤጀንሲ ገይሮም ነቲ ቀንዲ ወዲዛ መሬት ትርእይዎ ኣለኹም። እዚ ኣነ ዝብሎ ዘለኹ ጋህዲ እዩ። ስቲል ከማን እዚ ኣይርድኣኩምን፣ ዋላ እዚታት ኣይርድኣናን። ናበይ ከዓ ከምፁ እዚ ኣይርድኣናን፣ እንታይ ይኸውን ኣሎ ኣይንፈልጥን። ምኽንያቱ ኣብዚ ጥራሕ ስለ ዘለና። ሕጂ ሰዓት እዚ መለኸት ኣብ ናይ ቁርኣን ኣብ ናይ ባይብል ይበሃል እዩ፣ መለኸት ድንፋሓሉ ሰዓት እዩ። መለኸት ድንፋሓሉ ተባሂሉ ብዙሓት ሃይማኖታት ናትና ይበልፅ ኢሉ ብዙሕ ሰብ ይዛረባል። ድሕን ኣነ በልፅ ካባኻ ድብለካ ኮይነ ይብል እዩ ከማነ፣ "You shall know them by their fruits." ክትፈልጥዎም ኢኹም በቲ ናቶም ፍሩትኦም፣ በቲ ንሳቶም ዝብልዎ፣ በቲ ንሳቶም ቋንቋ ዝዛረቦ። ድሕን ናይ ምፍላይ ኮነ ናይ ፈጣሪ ይኮነን። ኣነ በልፅ እስኻ ካብ ናትካ ሃይማኖት ዝብል ናትና በዚ ናተይ ሃይማኖት ተኣቲኻ ኢኻ ተኣትዩ ኢሎም ነዞም መንእሰያት ኣስላምን ክርስትያንን ዋላ ካልእ ሃይማኖት ፋሕ ፋሕ ዘብሎም ደለዉ ግፍዒ፣ ግፍዒ እዩ። ናይ ሓቂ ኸ ኣይኮኑን። ናይ ሓቂ እንተትኾኑ ኣብ ደለናዮ ኮይንና ናብ ኣምላኽና ንቕረብ። ግን ኣነ ድሕን ንስኻ ናተይ ሃይማኖት ዘይኮንካ፣ ዋላ ናይ እስላም ዋላ ናይ ክርስትያን ከምኡ እዮም ዝብሉ እዞም ሓደሽቲ። ናይ ዓድና ከምኡ የብሉን፣ ናይ ዓድና ሽግር የብሎምን። እዚ ጥራሕ እዮም ዝርእዩ፣ ዋላ ሓንቲ ኣይፈልጡን እዮም። መለኸት ከም ዝንፋሕ ዘሎ ሰባት፣ እቲ ቆፅልን እቲ ገዛውትን ከም ዝርእዩ ዘለዉ፣ ከም ዘለዉ ሰባት ከምኡ ኣይፈልጡን እዮም፣ ኣይሰምዕዎምን እዮም። ዋላ ድሕን ተዛሪብካዮም ኣይሰምዑን እዮም። ምኽንያቱ ኣብዚ ጥራሕ ስለ ዝርእዩ ዘለዉ ኣነ ኣይሕዘሎምን እየ። ምኽንያቱ ኣይርእዩን እዮም ዘለዉ። ካልኦት ኣለዉ ከዓ ቶታል ኣንደርስታንዲንግ ዘለዎም፣ ገረብን ገዛውትን ጥራሕ ዘይኮነሲ ሰባት ኣብ ትሕቲ ገረብ ኮፍ ኢሎም ከም ዘፅልሉ ዘለዉ ሙሉእ ስእሊ ዘለዎም ከ ኣለዉ። እዚኣ ዘክርዋ ኩሉ ግዜ፣ እዚኣ ንዓና ሞዴል ክትኮነና እያ። ድሕን በታ ገረብ ኢለ ጫፍ ገረብ ዝርኢ ኣለዉ፣ ከም እቶም ኮንቸስ ዝደቀሱ ማለት እዮም። ኣብዚ ዘለዉ ዝደቀሱ፣ ኦኬ፣ ኣብዚ ዘለዉ ከዓ ኮንቸስ ከዓኒ ከዓ እዚ ኩሉ እዚ ክርእይዎ ቶታል ኣንደርስታንዲንግ ዝፀደቐ ጥራሕ። ብዙሓት ዝፀደቑ ሰባት ኣለዉ። ሳልሳይ ዓይኖም ዝተኸፈተ፣ ብሳልሳይ ዓይኒ ተዛሪበ ኣለኹ ኣነ ምሽ? ከድኩም ረእይዎ ፕሊስ። እንዳሰሓቅኩ እንዳሰሓቅኩ እየ ይስሕቕ ኣነ። ምኽንያቱ እንታይ ከደ ይስሕቕ ኣለኒ? ብዙሕ ነገር ጸጋ ኣለኒ ድስሕቀሉ ዝግብኣኒ። ምኽንያቱ ንምንታይ ይስሕቕ? ቶታል ኣንደርስታንዲንግ ስለ ዘለኒ። ግን ሓንቲ ነገር፣ ንምንታይ ኣዜብ እዚ ኩሉ ዘረባታት ትዛረቦ፣ እዚ ኩሉ እንዳፀረፍናያ? ምኽንያቱ ይፈልጥ ኣለኹ ያ ካበይ ኦፕሬት ትገብሩ ከም ዘለኹም፣ ካብዚ ጫፍ ኦፕሬት ስለ ትገብሩ ዘለኹም። ኦኬ፣ እቲኦም ክንፈልጡ ከም ዝመሃርና ዝብሉ ዘለዉ ከዓ ኮንቸስ፣ ኮንቸስ ማለት ፈሊጥና ኣለና ምሽ? ሕጂ እቲ ናይ ቀደም ናይ ትምህርቲ ከድሕን ኣምፅኤ ተዛሪበ ናይ ኣዚለ ወይ ናይ ቀዳማይ፣ ዋላ መጀመርታ ቁርኣን ዋላ መጀመርታ ሃሁ ፊደል ኣብ እንዳ ሃይማኖትና ዋላ ዋትኤቨር፣ እሱ ድሕና ዘኪረኩም ኮንቸስ እቲ ድንጠፍ እዩ ዝነበር ኣምፅኤልኩም ኣለኹ ማለት እዩ። ሕጂ ከድኩም ድሕን ዘኪርኩም ኣባራቢርኩም ኣለኹም ማለት እዩ። ኮንቸስነስ ናይ ዝኾነ ነገር ሙሉእ ኮንቸስ ክትከውን ብዙሕ ኣንደርስታንዲንግ ክህልወካ ግን ኣብኡ ክትበፅሕ ከለኻ ኣይትፈላለይን ኢኻ። ፈቃር ኢኻ ትኸውን። ዋላ ሓንቲ ኣይገርመካን እዩ ናይ ዓለም ነገር። እዚ ናተይ፣ እዚ ናተይ፣ ኢጎ፣ እቲ ናትካ ኢጎ የብልካን፣ ኢጎ የለን። ኦኬ፣ ባላንስ ጌርካያ እቲ ላይፍ ማለት እዩ። ባላንስ ጌርካ ላይፍካ ክትነብር ብጣዕሚ ፅቡቅ እዩ። ጥዕናኻ መልእ፣ ፈቃር ትኸውን፣ ይርዳእካ እንታይ ይኸውን ኣሎ፣ መን ምዃንካ ትፈልጥ። ብዙሕ ነገራት ኣሎ። እዚ ኣነ ምሳኻትኩም ክዛረብ ዝደሊ ሓደ ኢሉ ጽምወኪ ድዩ? ወጽምወኒ፣ ምኽንያቱ ከምዚ ዓይነት ዘረባ ዝዛረብ የለን እምበር ከምዚ ናይ ካልእ ዓይነት ዘረባ ደኣ መሊኡ እዩ። ግን ንዓኻ ስለ ዘጉድለካ ኣብ ዘይኮነ ቦታታት ድሕን ውዒልካ፣ እንታይ ይብሉ? ላይት ኣትራክትስ ላይት። ብርሃን ብርሃን እዩ ድስሕብ። ኦኬ፣ ሕሜት ሕሜት ይስሕብ፣ ሓዘን ሓዘን ይስሕብ፣ ሓጎስ ሓጎስ ይስሕብ፣ ፍቅሪ ፍቅሪ ይስሕብ። ኦኬ፣ ሕጂ ኩሉ ነገር ኣነ ደሊኩም ማእታን ከይንጽለል ከማና ዝኣመሰሉ ሰባት ኣብ ዓለም ክነብሩ፣ ጽቡቓት ሰባት፣ ሙሉኣት ሰባት፣ ካብ ሙሉኣት ሰባት ዝተወለድኩም ንብዙሕ ጀነሬሽን ኖ፣ ኖ፣ ኣነ ኣይሓብሮን እየ ዝበልኩም ሕጂ መለኸት ዝንፈሓሉ ሰዓት ምጥንቃቅ ኣሎ። ኣዜብ ከመይ ጌርና ኢና ንጥንቀቕ? እዚኣ ዘረባ እዚኣ ኣብዚሕኪ ኣለኹ። እወ ባላንስ ክግበር ኣለዎ። ሕማቕ ድሕን ንዓኻ ዘይትደሊ ኾንካ፣ ሕማቕ ንዓና ድሕን ዘይንደሊ ኾይና ንኻልእ ሰብ ክንትምነየሉ የብልናን። ኣነ ድሓን ሕጂ ጽቡቕ ኣለኹ፣ ድሓን ደቀይ ከኣኒ ጽቡቕ ገይረዮ ክከይድ እየ ድሕን ኢልና፣ ኦኬ። ግን እቲ ድመጽእ ዘሎ ጀነሬሽን፣ ባትሪ ክሳይ ኮይና ጸኒሓ። እቲ ድመጽእ ዘሎ ጀነሬሽን ከዳ ከምቲ ዓንተይ ዝበልክዎ እኮ እቲ ናትካ ፍረ ናይ ብዙሕ ዓመታት፣ እታ ላይት፣ እታ ብርሃን ፈጣሪ ዝሃበና ኣብ ውሽጥና ፒናል ግላንድ፣ ብዙሕ ተዛሪበ ኣለኹ። እታ ብርሃን ኣብዚ ነፍሲ እዚ ኣትያ፣ ኣብቲ ነፍስና ኣትያ ማኒፌስት ትሰርሕ፣ ትፍተን። ኦኬ፣ ስርሓ ወዲኣ ከኣኒ ትኸይድ። እዚ ነፍሲ ጥራሕ ከም ኮምፕላሴኒ ኢለ ኣለኹ ቅድሚ ሕጂ። ኮምፕላሴኒ፣ እቲኣ ኮምፕላሴኒ ውፅኢ ብርሃን ዋላ ሓንቲ ዝትንክፎ ነገር የለን። ብምስሊ ኣካል፣ ብምስሊ ፈጣሪ ተሰራሕና ኢና ንሕና። ዋላ ሓንቲ ነገር ዘብላ ጥራሕ ሕጂ ክብለኩም ደልየ ዘለኹ፣ ንሕና ሙሉኣት ኢና። ሙሉኣት ምዃንና ከኣኒ ኣብ ኣምላኽና፣ ኣብ ነፍስና፣ ኣባና፣ ኣብ ናህና ውሽጥና ክንኣቱ ሕማቕ ክንጸልእ ክንክእል ኣለና። ደይ ንፈልጦ፣ እዚ ከምዚ እዩ ክንብል ኣይግባእን። እንታይ ይኸውን ኣሎ ኢልካ፣ ኣብ ጫፍ ኮንካ ደይ ምዝራብ። ኖ፣ ድሕን ሓቲትካ እቲ ሓንጎል ብምሉኡ ኣሎ ክከፈት ክእል እዩ። እቲ ኢንፎርሜሽን ክትወሃብ ትኽእል ኢኻ። ጸጥ ኢልካ ክትሓስብ ክትክእል ኣለካ። ንዓኻ ክኮነካ፣ ክወርደካ፣ ንዓና ክወርደና ዘይንደልዮ ንኻልእ ሰብ ኣይንተምነየሉ። እዚአ ክብል ዝደለኹ። ፈትወክሜ ኣይተንውሕዮ፣ ኣይተንውሕዮ ኢልኩምኒ፣ ግን ብስርዓት ክሓልፍ ስለ ዝደሊ እምበር ክንወሓልኩም ኣይደሊነ። ሓንቲ ነገር ክብላ ዝደሊ ከዓ ሕጂ ዝኾነ ዓቕሊ ጽበት ድሕን ኣለና ወይ ከዓ ንድሕን ብዙሕ ሰዓታት ክንርኢ ደይንኽእል እንታይ ኮይና ብስነ ስርዓት ሰጥ ኢልና ኮፍ ክንብል ኣለና። ሕጂ ፕሊስ፣ እንታይ እትብል ደላ ከይትብሉ፣ እዚኣ ሲሪየስ እያ፣ ስምዕዋ። ሰጥ ኢልና ኣብቲ ናይ ማዕኮር ኣብኡ ኮፍ ክንብል ኣለና። ሰጥ ኢልና ቸስትና ንደገ ንእሽተይ ክወፅእ ኣሎ። መንበስበስታና ከም ኣብ ቦሎፎን ዝተተንከፈ ከምኡ ሰጥ ክንብል ኣለና። መልሓስና ኣብቲ ናይ ቦሎፎን እንደገና ሩፍ ናይ ትንሓግና ኣብኡ ጌርና ከነተንፍስ ኣለና። ኣባና ንመጽእ ኣለና። ሽዑ ከምኡ ድሕን ጌርና፣ ዋላ እዚ ፋጻ ከማን ብጣዕሚ ጽቡቅ እዩ፣ ተጠቀሙሉ። ንነፍስኻ ኣቕስን የብሎ እዩ። ሽዑ እቲ ሓሳብ ብዙሕ ትሓስብ ዝነበርካ ይትሕት እዩ። ሽዑ ሰልፍ ዲስፕሊን ይህልወካ። ዝኾነ ሰዓት ክትርኢ ትኽእል እያ። ኣብ ርእሱ ከዓኒ ድሕን በዚሑ፣ ክትውድእዎ ኣይትሕሰቡ። 10 ደቂቕ ትርእዩ፣ እንደገና 10 ደቂቕ፣ እንደገና 10 ደቂቕ። ሽዑ ክስሕበኩም እዩ። ከማነይ እቲ ካብ ኣብቲ ደይኮነ ቦታታት ትኸድዎ ንነብስኹም፣ ኣነ ፈልጥ እያ ኣብ ካልእ ቦታታት ከም ትኸዱ፣ ቅድሚ ምድቃስኩም ኣብ ነጋቲቭ ዘረባታት፣ ነጋቲቭ ፊልም፣ ነጋቲቭ ዝኾነ ከይትሰምዑ። ቅድሚ ምድቃስኩም 2-3 ሰዓት ክትርሕቁ ክትክእሉ ኣለኩም ካብ ነጋቲቭ። ኣፈርሜሽን ዝበሃል ብዙሕ ነገራት ኣሎ። ናተይ ከማነይ ሓቀ ናተይ ኮይኑ ዘይኮነስ ጽቡቅ እዩ፣ ፖዚቲቭ ኤነርጂ ስለ ዝህብ። ብኸምኡ ድሕን ደቂስኩም ክትድቅሱ ከለኹም፣ ክትስኡ ከለኹም ንጎ ከዓ በኣ ኢኹም ትትስኡ። ብሕማቕ፣ ናይ ጸርፊ፣ ናይ ክፍኣት ግብሪ ወይ ሕማቕ እንዳተሰማዓካ ድሕን ደቂስካ ናብቲ ሕልሚ፣ ብኡ ክዛረብ እየ፣ ናይ ሕልሚ ዓለም ምስ ከድካ፣ ካብኡ ወፂኻ ናብዚ ዓለም እዚ ክትምለስ ከለኻ ከዓኒ ኣብቲያ ገዲፍካያ ዝኸድካ ቅድሚ ምድቃስካ ዝረኣኻዮ ህብከት ድዩ ምስ ብጻይካ፣ ምስ ደቅኻ፣ ዋላ ኣብ ቴሌቪዝዮን፣ ዋላ ኒውስ፣ ዋላ ገለ ብኣ ድሕን ከድካ ብኣ ኢኻ ትምለስ። ቅድሚ ምድቃስ ኩሉ ነገር ጠፊኡ ኣብ ነብስኻ። ዋላ እዛ ድበልኩኹም ምትንፋስ፣ ምትንፋስ፣ ትንፋስኩም ስምዕዎ። እሳ ክትሞቱ ከለኹም ትኸይድ፣ ክትውለዱ ከለኹም ትወሃብዋ ናይ ፈጣሪ እያ። ንምንታይ ንዓ ዘይትጥቀሙላ? ፈትወኩም እየ፣ ብኡ ክዛረብ እየ። ሕጂ 19 ደቂቕ ኮይኑ። ቻው፣ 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 በቃ፣ ቻው።